እቲ ናብ ሕብረት ወዱ እስኪ በሉ ዝጸውዓኒ ኣምላኽ ንሱ እሙን እዩ። ኣሜን። እግዚኣብሔር ይባረኽ። ሃሌሉያ። መዘምራን እግዚኣብሔር ይባርኽኩም። ኣዝዩ ጥዑም ዝኾነ ናይ ኣምልኾ ግዜ ጸኒሕና። መንፈስ ኣምላኽ እንተይ ዘይደጊፍካ ዝኸውን ነገር ኣብቲ መንፈሳዊ ዓለም የለን። እግዚኣብሔር ይባረኽ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ሕጂ ድማ ብቓል ገይሩ ከገልግለና እግዚኣብሔር ይባረኽ። እስኪ ኩላትና ንኽብሪ እቲ ቃል ካብ ዘለናዮ ክንትስእ ክሓተኩም እየ እንተኽኢልና። እግዚኣብሔር ይመስገን። ሃሌሉያ። እቲ ንክርስቶስ ኢየሱስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተልዩሲ፣ ንሱ እቲ መንፈስ እቲ ንስጋኹም እንታይ ክገብሮ ኢሉ? ህያው። ኣሜን። ናይ ትንሳኤ መንፈስ ኣብ ማእኸልና ኣሎ። ንስኻ ብናይ ትንሳኤ መንፈስ ተመሊእኻ ኣለኻ። ንስኺ ብናይ ትንሳኤ መንፈስ ተመሊእኺ ኣለኺ። ናይ ትንሳኤ መንፈስ ሎማዓንቲ ኣብ ማእኸልና ትንሳኤ ክገብር እዩ። ሃሌሉያ። ነዚ መንፈስ እዚ ሕጂ ንቀባበሎ። ሃሌሉያ። ኩላትና ንጸሊ፣ ብመንፈስ ንኹን። ራክላ ዲያና ማስያራ ዳላባንዶ። ንጸሊ ኣሕዋተይ፣ ንጸሊ። መንፈስ ቅዱስ ብቋንቋ ከጸልየና ጥራይ ኣይኮነን ምሳና ዘሎ። ኣሜን። ንጸሊ እስኪ ከይሓልፈና እዚ መንፈስ እዚ፣ ልብና እናዳለና፣ ዝሞተ ነገርና ህያው ክገብር እቲ መንፈስ ሎሚ እውን ከኣሊ እዩ። ካብቲ ተቐሚጥናዮ ዘለና ከተንስኣና እቲ መንፈስ ሎሚ እውን ከኣሊ እዩ። ስጋን ደምን ምንም ነገር ክገብር ኣይክእልን እዩ። ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም ኢሉና ናይ እግዚኣብሔር ቃል። ሃሌሉያ። ኩላትና እስኪ ንጸሊ ኣሕዋተይ፣ ንጸሊ፣ ንጽምኣዮ፣ ንድለዮ፣ ንሱ ድማ ክሰርሕ እዩ። መጠን ዝተዳለኻዮ፣ መጠን ዝጸማእካዮ፣ መጠን ዝናፈቕካዮ እዩ ዝርከበልካ እቲ መንፈስ። ጸልዩ፣ ዕድል ክበኩም እየ። እግዚኣብሔር ይባረኽ። ሃሌሉያ። ተዛረቡ፣ ስቕ ኣይትበሉ፣ ኣፍኩም ክፈቱ። መንፈስ ቅዱስ ንጽውዓካ ኣለና። ናይ እግዚኣብሔር መንፈስ ንደልየካ ኣሎና። እራብ ዓይኒ ማያት ከም ትናፍቕ፣ ሎሚ ድማ መንፈስ ቅዱስ ብህይወትና ክትሓልፍ፣ ሬካዲን ኣናናና ማስያዳላባንዶ፣ ንጸምኣካ ኣሎና፣ ንጸምኣካ ኣሎና፣ ንናፍቐካ ኣሎና፣ ንደልየካ ኣሎና። ጳራቅሊጦስ ከተገልግለና ኣብ ማእኸልና ክትከውን፣ ጳራቅሊጦስ፣ ሃሌሉያ፣ ተደሊኻ ትርከብ መንፈስ፣ ተጸዊዕኻ ትመጽእ መንፈስ፣ ሃሌሉያ። ኣሕዋተይ፣ እዚ መንፈስ እዚ ክመጽእ ከሎ ዝኸውን ነገር ኣሎ እዩ ማእኸልና። ኣሜን። ንጸልይ። እዚ መንፈስ እዚ ክመጽእ ከሎ ዝኸውን ነገር ኣሎ ኣብ ማእኸልና። መንፈስ ኣተወኒ፣ ብኣጋረይ ድማ እንታይ ገበርኩ? ደው በልኩ ኢሉ ናይ እግዚኣብሔር ቃል። ደው ዘብለካ መንፈስ፣ ኣሜን። ዘተንስኣካ መንፈስ፣ ኣሜን። ዘበርትዓካ መንፈስ፣ ኣሜን። ዘሐይለካ መንፈስ፣ ኣሜን። ዝሕድሰካ መንፈስ፣ ኣሜን። ዝልውጠካ መንፈስ፣ ሃሌሉያ። መንፈስ እግዚኣብሔር ኣብ ልዕሌኻ ክዓርፍ እዩ፣ ንስኻ ድማ ክትልወጥ ካልእ ሰብ ክትከውን ኢኻ ኢሉ። ሃሌሉያ። ኣሕዋተይ፣ ካልእ ዝገብር መንፈስ። ኣሜን፣ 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 ኣሜን። ማክራዲያና ማሺዳላ ባክራዲና ናናናናና ማንተሮ ለለለለለለቦሲያንዶ ኤሬግላዲና ናናናናና ማሲያ ክራዳላላላላላላላቦሲያንዶ ኤሬደለበደደቦሺላላላላላላላላላቦሲያ። ግዲ ይኹንካ ብኣይ ክትሓልፍ በልዎ ኣሕዋተይ። ግዲ ይኹንካ ብኣይ ክትሓልፍ፣ ብህይወተይ ክትሓልፍ ግዲ ይኹንካ። ራካዲን ኣናናና ማስያንዶ። ኣሕዋተይ፣ ምትንካፍን ምትንካፍን ክኾነልና ሎም መዓንቲ፣ ክትንክፎ ክትንክፈካ ሎም መዓንቲ፣ ክትረኽቦ ክረኽበካ ሎም መዓንቲ። ሃሌሉያ። ኤሌቤ እንዶሮዳና ማስያንዶ። ክንገብሮ ዝግብኣና ዘግብረና ሓይሊ፣ ክንገድፎ ዝግብኣና ዘግድፈና ሓይሊ እዩ መንፈስ ቅዱስ ኣሕዋተይ። ክትሕዞ ዘለካ ዘትሕዘካ፣ ክትገብሮ ዘለካ ዘግብረካ፣ ክትገድፎ ዘለካ ዘግድፈካ፣ ክትሓድጎ ዘለካ ዘሕድገካ፣ ካብ ልምምድካ ዘውፅኣካ፣ ናብ ሓድሽ ነገር ዘእትወካ መንፈስ ናባኻ ክመጽእ፣ ናባኻ ክመጽእ። ሃሌሉያ። ማካዲያ ላራዲና ማስያራ ዳላባ ሺደለለለለ ቤክረደደቦ ሽያራ ዳላባንዶ ኤኔሜንቲራዲና ማስያራ ላላላላላላ ቦሲያ ክራዳ ላላላላ ቦሲያንዶ። ኣኻይዳኻ ዝቕይር መንፈስ፣ ኣዘራርባኻ ዝቕይር መንፈስ፣ ኣነባብራኻ ዝቕይር መንፈስ፣ ኣዘራርባኻ ዝቕይር መንፈስ። ሃሌሉያ። ነገርካ ኩሉ ቀይሩ ናብ ሓድሽ ነገር ዘእትወካ መንፈስ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ፣ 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 ሃሌሉያ። Welcome Holy Spirit በልዎ። ሃሌሉያ። ራፓ ክላዲን ኣናናና ማስያ ዳናማንዶ። ካብ ድኻም ዘበርትዓካ መንፈስ፣ ካብ ውድቀት ዘተንስኣካ መንፈስ። ሃሌሉያ። ማዱን ኣኒማስያ ክራዳላባንዶ። ኣሕዋተይ፣ ስጋ ድኹም እዩ፣ መንፈስ ግና ብርቱዕ ኢልዎ ናይ እግዚኣብሔር ቃል። ሃሌሉያ። በዚ መንፈስ እዚ ኢኻ ትሳገር፣ በዚ መንፈስ እዚ ኢኻ ትብርትዕ፣ በዚ መንፈስ እዚ ኢኻ ትትስእ፣ በዚ መንፈስ እዚ ኢኻ ትዓዪ። ኣሜን። ሌረደደሞ ሳክራዲናናናማ ሽደለለለቦስያ ፕራዳዳባንዶ ኤሌክራዲናናሞ ሳክራዲን ኣናናናናማስያንዶ። እዘን ቃል እዚኣተን ህይወትን መንፈስን ኢሉ፣ ቃለይ ህይወት ኣለዎ፣ መንፈስ ኣለዎ ኢሉ ናይ እግዚኣብሔር ቃል። መንፈስ ዘለዎ ቃል ክመጻልና ኣሕዋተይ፣ ካብ ደምን ስጋን ዘይኮነ፣ ካብ መንፈስ ኣምላኽ ዝኾነ ቃል ናባኻ ክመጽእ፣ ዘሳግረካ ቃል፣ ዝልውጠካ ቃል፣ ዘተንስኣካ ቃል፣ ዘበርትዓካ ቃል። ሃሌሉያ። ንላዕሊ ሓፍ ዘብል ናይ እግዚኣብሔር ቃል። ኣሜን። ቱራዲና ማሽያ ክራዳላላላቦ ሳፓይ ሜክላራዲና ማሽያ ክራዳላላላቦ ሲያንዶ። ዘንጊ ሓያላን ዝሰብር ናይ እግዚኣብሔር ቃል፣ በትሪ ረሲኣን ዝሰብር ናይ እግዚኣብሔር ቃል፣ ኣርዑት ዘበለ ዘራግፍ ናይ እግዚኣብሔር ቃል፣ ሸኽሚ ዘበለ ዝድርቢ ናይ እግዚኣብሔር ቃል፣ ናብ ምልኣት ሓርነት ዘእቱ ናይ እግዚኣብሔር ቃል። ኣሜን። ካብ ጎዳጉድኻ ዘውፅኣካ፣ ካብ ዓዘቕቲ ዘውፅኣካ፣ ካብቲ ኣቲኻዮ ዘለኻ መንቀራቕር ዘውፅኣካ። ሃሌሉያ። ካብ ጸቢብ ናብ ገፊሕ ዘእትወካ ራፑ። ኣሜን። እግዚኣብሔር ኣምላኽና ነመስግነካ ኣሎና። ብየሱስ ክርስቶስ ስም ክብሪ ኩሉ ካብ ሕጂ ንዘላለም ንኣኻ ይኹን። መንፈስካ ኣብ ማእኸልና ስለ ዘሎ ተመስገን። ክንትንክፈካ፣ ክትትንክፈና ብመንፈስካ ኣብ ማእኸልና ስለ ዘለኻ ብጎይታ ብኢየሱስ ክርስቶስ ስም ንባረኸካ ኣሎና። ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም ተባሂሉ ተጻሒፉ ኣሎ እሞ፣ ቃልካ ናባና ክትልእኽ ስለ ዝኾንካ ነኽብረካ ኣሎና። ዘናግፈና ቃል፣ ዘበርትዓና ቃል፣ ዘውፅኣና ቃል፣ ዘሳግረና ቃል፣ ዘጥዕየና ቃል፣ ዝልውጠና ቃል። ሃሌሉያ። ሃሌሉያ። ኣብ ማእኸልና ስለ ዘለኻ ተመስገን። ብየሱስ ክርስቶስ ቅቡእ ሽም ኣሜን። እግዚኣብሔር ይባርኽኩም። ሰላም ኢለ ድየ? ሰላም ክርስቶስ ንልብኹም ይግዛእ እዩ። ዳግማይ እግዚኣብሔር ይባረኽ። ኣሜን። ሰላም ክርስቶስ ንኹለንትናኹም እንታይ ይግበሮ? ይግዛኣዮ። እግዚኣብሔር ይባረኽ። ንሎሚ ድማ እግዚኣብሔር ፈቒዱ ምሕረት ኣምላኽ በዚሕልና። ኣሜን። ረድኤት ኣምላኽ በዚሕልና። ሃሌሉያ። ምሕረት ኣምላኽ ስለ ዝበዝሓልና ኢና ኣሕዋተይ ኣብዚ ዘለና። ኣሜን። ናይ እግዚኣብሔር ረድኤት፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ምሕረት ስለ ዝበዝሐ ኣብ ዘለና ስብሓት ንሽሙ ይኹን። ስለዚ ምስቲ ዝሓለፈ ኮንፈረንስን ብድሕሪኡ ዝነበረ ክልተ ሰናብትን ተተሓሒዙ ዝኸይድ ናይ እግዚኣብሔር ቃል ኣልጊብና ክንመሃር ኢና። መበገሲ ጥቕስና መብዛሕትና ንፈልጣ ጥቕሲ ነህምያ ካልኣይ ምዕራፍ ፍቕዲ 20 ክትከውን እያ። እግዚኣብሔር ይባረኽ። እቲ ቃል ከምዚ ይብል፣ ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ድማ ተንሲእና። ኣሜን። ኣምላኽ ሰማይ እንታይ ክገብረልና እዩ? ንሕና ባሮቱ ኸ? ኣሜን። ሕጂ ከምዚ ኢና ክንብል፣ ኣምላኽ ሰማይ እስኪ በሉ። ኣቕኒዕልና እዩ። ነገርና ኩሉ ብክርስቶስ ገይሩ ወዲእዎ፣ ኣቕኒዕዎ፣ ፈጺምዎ እዩ። ንሕና ባሮቱ ተንሲእና ክንዓዪ ኢና። ኣሜን። ካብ መጽሓፍ ነህምያ ከይወጻና ኢና ናይ እግዚኣብሔር ቃል፣ ናይ እግዚኣብሔር ሓሳብ ክንካፈል። ነህምያ ኣብቲ ቀዳማይ ምዕራፍ ተመሊስና እንተ ደኣ ርኢናዮ፣ ኣብ ቤተ መንግስቲ ዝነብር ዝነበረ፣ ኣብ ቤተ መንግስቲ ዝሰርሕ ዝነበረ፣ ማለት ምድራዊ ጣዕሚ፣ ምድራዊ ምቾት፣ ምድራዊ ጽቡቕ ነገር ዘለዎ ቦታን ስፍራን ዝነብር፣ ዝሰርሕ ናይ ኣምላኽ ሰብ እዩ ነይሩ። እግዚኣብሔር ይባረኽ። ኣዝዩ ጽቡቕ ነገር እዩ፣ ሓቀይ? ኣብ ዋይት ሃውስ ክትህሉ ሎሚ ክንደይ ጽቡቕ ነገር ምኾነ። ሕማቕ ነገር ኣይኮነን። እግዚኣብሔር ይባረኽ። ጽቡቕ ነገር እዩ። ነገር ግን ኢሉ ናይ እግዚኣብሔር ቃል፣ ኣብቲ ልብኻ ዘለዎ ኣብኡ እንታይ ኣሎ? መዝገብካ ኣሎ። ልቢ ነህምያ እንተ ደኣ ርኢናዮ፣ ኣብቲ ናይ ምቾት ቦታ፣ ኣብቲ ናይ ጣዕሚ ቦታ፣ ኣብቲ ጽቡቕ ነገር ዘለዎ ቦታ እናሃለወ ክነሱ፣ ልቡ ግን ብምድራዊ ነገር ኣይተታሕዘን፣ ብግዝያዊ ሓላፊ ነገር ኣይተታሕዘን። በቲ ዘይሓልፍ ዘለዓለማዊ ምኽሪ ኣምላኽ እዩ ልቡ ተታሒዙ ነይሩ። እግዚኣብሔር ይባረኽ። ኣሜን። ልብኻ እስኪ በልዎ። በቲ ዘይሓልፍ ዘለዓለማዊ ምኽሪ ኣምላኽ ይተሓዝ። ዓባይ ምርቓ ኣሕዋተይ፣ ብኢየሱስ ክርስቶስ ስም ልብኹም በቲ ዘይሓልፍ ዘለዓለማዊ ምኽሪ ኣምላኽ ይተሓዝ። በቲ ዘይሓልፍ ዘለዓለማዊ ፍቓድ ኣምላኽ ይተሓዝ። በቲ ዘይሓልፍ ዘለዓለማዊ መደብ ኣምላኽ፣ ዓላማ ኣምላኽ ይተሓዝ። ኣሜን። ንኽትንስእ ቀዳመይቲ ስጉምቲ ልብኻ ኣበይ ኣሎ እዩ? ልብኻ ብመን ተታሒዙ ኣሎ? ልቢ ነህምያ ከምዚ ዝብለኩም ዘለኹ ብፍቓድ ኣምላኽ ዝተታሕዘ፣ ብምኽሪ ኣምላኽ ዝተታሕዘ፣ ብዕላማ ኣምላኽ ዝተታሕዘ እዩ ነይሩ። ኣብ ልቡ ዝነበረ ቅንኣት ምድራዊ ደይኮነሲ ሰማያዊ ቅንኣት እዩ ነይርዎ ነህምያ። ስለዚ ሓደ መዓልቲ እንታይ ገይሩ? ነቲ ኪዳን ዘለዎ ህዝቢ፣ ነቲ ምኽሪ ኣምላኽ ዘለዎ ህዝቢ፣ ነቲ ናይ ላዕሊ ጽዋዓን ሕሬትን ዘለዎ ህዝቢ እስራኤል ደሃዩ ክገብር ምስ ሓተተ ይብለና ናይ እግዚኣብሔር ቃል። እቲ ካብ ምርኮ ዝተረፈ ህዝቢ ኣብታ ሃገር ብብዙሕ መከራን ብብዙሕ ጸበባን ሽግርን እዩ ዝነብር ዘሎ። መካበብያ ናይ የሩሳሌም ፈሪሱ፣ ደጌታታ ድማ ብሓዊ ነዲዱ ዝብል መልሲ ምስ ሰምዐሲ ሓዘነ ይብለና እቲ ቃል። ኣብ ፍቕዲ 4 እንታይ ኢሉ? እዚ ምስ ሰማዕኩ ሓዚነ ተቐሚጠ ንብዙሕ መዓልትታት እንታይ ገበርኩ? በኸኹ። ኣሕዋተይ፣ ነህምያ ኣብ ሓዘን ክቕመጥ፣ ኣብ ጓሂ ክቕመጥ፣ ኣብ ቁዙማ ክቕመጥ ዝገብር ድምፂ ሰሚዑ። እቲ ዝሰምዖ ድምፂ ክቕመጥ እዩ ገይርዎ። ክቕመጥ ማለት ኮፍ ክብል እዩ ገይርዎ። ሎሚ ተንሲእኻ ከይትዓዪ፣ ተንሲእኻ ከይትሳገር፣ ተንሲእኻ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ከይትገብር፣ ብዝተፈላለየ መንገዲ ገይሩ ኮፍ ክትብል ዝገብረካ ናይ ጸልማት ሓይሊ ብሽም የሱስ ካብ ልዕሌኻ ይሰብሮ ኣለኹ። ብኢየሱስ ክርስቶስ ስም ስልጣን ካብ ልዕሌኹም ይሰበር። ብጎይታ ብኢየሱስ ስም ይሰበር ኣሕዋተይ። ኮፍ ክትብል ዝገብረካ ሕማቕ ድምፂ፣ ከይትትንስእ ዝገብረካ። ነህምያ ኣይተንስአን ብድሕሪኡ። ንብዙሕ መዓልትታት ኢሉ እቲ ቃል። ኣይተንስአን። ክዓዪ ኣይከኣለን፣ ክንቀሳቐስ ኣይከኣለን፣ ኮፍ ኢሉ። ኮፍ ኢሉ ግን ስቕ ኣይበለን። ናብ እግዚኣብሔር ብጾምን ጸሎትን ቀሪቡ ንብዙሕ መዓልትታት፣ ከምቲ ዝሓለፈ እዋን ምኡዝ ዝምህረና ዝነበረ፣ በደል ህዝበይን በደለይን እእመን ኣለኹ ኢሉ። ንርእሱ ኣብቲ በደል ኣእትዩ፣ ንሓጢኣት ኣብቲ በደል ኣእትዩ፣ ወኣምላኽ ኢልዎ። እቲ ንኣኻ ዝበደልናዮ በደል ኣነ እንታይ ይገብሮ ኣለኹ? ይእመኖ ኣለኹ። ኣነን ህዝበይን በዲልናካ ኢና። ንስኻ ድማ እንተተመለስኩም ክምለሰኩም እየ ኢልካ ኪዳን ኣቲኻልና ኢኻ። ሎሚ ንህዝበይ ኣብ መንኩበይ ተሰኪመ ናባኻ ይመጽእ ኣለኹ። ምሕረት ግበረልና። ዳግማይ ክንትንስእ ዕድል ሃበና። ዳግማይ ክንሕደስ ዕድል ሃበና። ዳግማይ ተኣኻኺብና ክንህነጽ ዕድል ሃበና። ፋሕ እንተበልኩም ኣነ ክእክበኩም እየ ኢልካና ኢኻ። ስለዚ ኣነ ይምለስ ኣለኹ። ምእካብ ይኹን፣ ምስማር ይኹን፣ ሓድነት ይኹን፣ ምትንሳእ ይኹን፣ ምሕዳስ ይኹን፣ ምንቕቓሕ ይኹን እናበለ እጽሊ ነይሩ። እግዚኣብሔር ይባረኽ። ኣታ ኣሜን በሉ። ጸሎትና ደው ይኹን ከም ህዝቢ። እዚ ኣብዚ እዋን እዚ ጸሎትና ክኸውን እዩ ዝግባእ ኣሕዋተይ። ናይ ህዝብና በደል፣ ናይ ህዝብና ሓጢኣት፣ ናይ ህዝብና ጸገምን ሽግርን ኣብ መንኩብና ተሰኪምና ገጽ እግዚኣብሔር ንደልየሉ ሰዓትን እዋንን እዩ። ንእግረ መንገደይ እግዚኣብሔር ይባረክ። ይጽሊ ነይሩ። ዝሓለፈ እዋን እውን ንጽሊ ነይርና። ኣብ ማእኸልና ምንቕቓሕ ክገብር እግዚኣብሔር ኣብቲ ናይ ዓርቢ ንነዊሕ እዋናት ተጸልዩ ኣሎ። እግዚኣብሔር ይባረክ። እቲ ጸሎት ሰሚዑ ዝምልስ ኣምላኽ ድማ እንታይ ገይሩ ኣሎ? ክልተ ሰባት እዮም ዝምልሱ። መሊሱ ኣሎ። እግዚኣብሔር ይባረክ። ንነህምያ እውን መሊሱሉ። ጸሎት ሰሚዑ ዝምልስ ኣምላኽ ንነህምያ መሊሱሉ። እንተኾነ ግን በቲ ነህምያ ዝተጸበየ ኣይኮነን መሊስዎ። ክትጽሊ ከለኻ በቲ ንስኻ ዝደለኻዮ መንገዲ እግዚኣብሔር ክምልስ ኣይትጸበ። በቲ ንሱ ዝደለየ እዩ እግዚኣብሔር ዝገብሮ። ኣሜን። በቲ ንሱ ዝደለዮ። ኳልኩሌሽን ስለ ነውፅእ እኮ እዩ እቲ ጸገም ናትና። ንሓትት፣ ንደሊ፣ ንጽሊ፣ ንልምን እሞ በቲ ንሕና ዝሓንጸጽናዮ ሕንጻጽ እግዚኣብሔር ክሰርሕ ንደልዮ። ኖ፣ ኣይሰርሕን እዩ። እስራኤላውያን እኮ መሲሕ ክመጽእ ምዃኑ፣ መድሓኒ ክመውለድ ምዃኑ ጽቡቅ ገይሮም ይፈልጡ፣ ተነጊርዎም ነይሩ እዩ። ግን ከመይ ኢሉ ከም ዝመጽእ ኣይፈለጡን፣ ኣየስተውዓሉን። እቲ መሲሕ ተወሊዱ፣ እቲ ዝጽበይዎ ዝነበሩ፣ እቲ ዝደልይዎ ዝነበሩ ተወሊዱ፣ ኣይፈለጥዎን። ነቲ ዝተወልደ ክቐትልዎ ተስዮም። ንሶም ኣብ እንዳ ንጉስ ክውለድ ተጸብዮሞ፣ ንሱ ግን ኣብ መብልዕ ማል ተወሊዱ። ህዝቢ ኣምላኽ ምስትውዓል የድልየና። እቲ ንናፍቆ ተወሊዱ ከይህሉ ክንጥንቀቕ ይግብኣና። ኣሜን። ምስ ግዜ ኣምላኽ ከይንተሓላለፍ ብምስትውዓል ብጥንቃቐ ክንመላለስ ይግብኣና እዩ። ስለዚ እግዚኣብሔር መሊሱሉ። ኣበይ መሊሱሉ እንድሕር ኢልኩምኒ፣ ነህምያ 2ይ ምዕራፍ ፍቕዲ 12 መሊሱሉ። ከምዚ ይብል እቲ ቃል፣ እቲ ኣነ ንየሩሳሌም ክገብረላ ኣምላኽ ኣብ ልበይ እንታይ ዝገበሮ? ዘንበሮ። ነህምያ ኢልዎ፣ ትንሳኤ እንዳበልካ ትጽሊ ኣለኻ፣ ምሕዳስ እናበልካ ትጽሊ ኣለኻ፣ ምንቕቓሕ እናበልካ ትጽሊ ኣለኻ። እወ፣ ኣብ ዘመንካ እዚ ክኸውን ትደሊ? እወ ደሊ። እስኻ ንየሩሳሌም ክትገብረላ ዝግባኣካ ነገር ኣሎ። ንሱ ኣብ ልብኻ ኣንቢረዮ ኣለኹ። ግደኻ ግበር፣ ኣነ ድማ ግደይ ክገብር እየ ኢልዎ። ኣሜን። ብኻልእ ኣዘራርባ፣ ብኻልእ ቋንቋ፣ ናተይ ግደ ምቕናዕ እዩ፣ ናተይ ግደ ምስላጥ እዩ፣ ናተይ ግደ ብክርስቶስ ኢየሱስ ኣቢልካ ናብ ኩሉ ዓወት ምምራሕ እዩ። ናትካ ግደ ድማ እንታይ? ምትንሳእ። ግደይ እስኪ በሉ። ምትንሳእ። ግደ ኣምላኽ ድማ ምቕናዕ። ኣሜን። ግደይ በሉ። ምትንሳእ። ግደ ኣምላኽ ድማ ምቕናዕ። እግዚኣብሔር ይባረኽ። ሕጂ ተረዲእዎ ነህምያ። ሎሚ ድማ ክርዳእኩም እዩ ንዓኻትኩም። ኣሜን። ልብና ከፊትና ጽን ኢልና ናይ እግዚኣብሔር ቃል እንተ ደኣ ሰሚዕና፣ ንትንሳኤ ቤትና ዝኸውን፣ ንትንሳኤ ቤተ ክርስቲያንና ዝኸውን፣ ንትንሳኤ ሃገርና ዝኸውን ቃል እግዚኣብሔር ኣብ ልብና ከነብር እዩ። ኣሜን። ንሕና ክንገብሮ ዝግብኣና ካባና ዝድለ ናትና ግደ፣ ነቲ ንደልዮ ዘለና፣ ነቲ ሃረር እንብሎ ንናፍቆ ዘለና ነገር ኣብ ዘመንና ክኸውን እንድሕር ኮይኑ፣ ናተይ ናታትኩምን ግደ ኣሎ። ኣብኡ ተኪርና ኢና ሎሚ ክንዛረብ። እግዚኣብሔር ይባረኽ። ኣብ ዘመናት ኩሉ እግዚኣብሔር ግድኡ ካብ ምግባር ኣብኪሩ ይፈልጥን እዩ። ግድኡ ካብ ምግባር ዓሪፉ ኣይፈልጥን እዩ። እግዚኣብሔር ኩሉ ሳዕ ኣብ ስራሕ ኣሎ ኣሕዋተይ። ስለዚ እቲ ካባና ዝድለ እንታይ እዩ? ሎሚ ንዕኡ ኢና ክንመሃር ማለት እዩ። እግዚኣብሔር ይባረኽ። ነህምያ እዚኣ ተረዲኣቶ። እዚኣ ክትርዳእና ደሊ ኣለኹ ሎሚ። እቲ ኣነስ ክበሉ ንየሩሳሌም ክገብረላ ኣምላኽ በዛ ሰዓት እዚኣ ኣብ ልበይ ዘንብሮ፣ ንልበይ ዝዛረቦ ብዘይ ቅድመ ኩነት ክገብር ተዳልየ ኣለኹ። ኣሜን። እዚኣ ምስ ተረዳእቶ ናብ 20:20 እዩ ኸይዱ። ምቕናዕ ናትካ እዩ? እወ። ምስላጥ ናትካ እዩ? እወ። ናብ ኩሉ ዓወት ምምራሕ ናትካ እዩ? እወ። ናተይ ግደ ምትንሳእ ጥራይ? እወ። ተንሲኡ፣ እግዚኣብሔር ይባረኽ። ኣሜን። ብድሕሪ እንታይ ኢሉ መስለኩም? በቃ ይኣክል ምቕማጥ ኢሉ። ተቐሚጥካ ምብካይ ይኣክል፣ ተቐሚጥካ ምሕዛን ይኣክል፣ ተቐሚጥካ ምጉርምራም ይኣክል፣ ተቐሚጥካ እዝን እትን ምባል ይኣክል። ኮፍ ኢልካ ጨው በዚሕዎ፣ በርበረ ጎዲልዎ፣ ዘይቲ ተወሲኽዎ ምባል ይኣክል። ኣሜን። በቃ ይኣክል ኢሉ። ሃሌሉያ። ህዝቢ ኣምላኽ ክትንስእ እንድሕር ኮንካ በቃ ይኣክል ትብሎ ነገር ክህልወካ ይግባእ። ኣለኩም ዶ ሎሚ በቃ ይኣክል ትብልዎ ነገር? በቃ እዚ ይኣክል ትብልዎ ነገር ዶ ኣሎ? ሎሚ በቃ ክኸውን እዩ ንዕኡ። ኣሜን። በቃ ድኻም፣ በቃ ውድቀት፣ በቃ ምሕላል፣ በቃ ይኣክል ሓጢኣት፣ በቃ ይኣክል። በቃ ትብሎ ነገር እንድሕር ደየልዩ ዘመንካ ሙሉእ ኣተንሳና እናበልካ ኢኻ ክትጽሊ እምበር ትንሳኤ ኣይከውንን እዩ። በቃ ትብሎ ነገር እንድሕር ደይሃልዩ ዘመንካ ሙሉእ ሓድሰና እናበልካ ኢኻ ክትጽሊ እምበር ምሕዳስ ክህሉ ኣይክእልን እዩ። ሎሚ ኣሕዋተይ ብውልቅና ጀሚርና ብቤተ ክርስቲያንና ብሃገር ደረጃ እውን በቃ ይኣክል ንብሎ ነገር ክህልወና ይግብኣና እዩ። ጨኪና እዚ ነገር እዚ በቃ ይኣክል። ምኡዞም ብቐዳማይ ከምኡ ይብለና ነይሩ፣ ሃይማኖት ፍጊዕ ኢልና ይብል ነይሩ። በቃ ንሃይማኖት። ኣሜን። በቃ ፈሪሳውነት፣ በቃ ተመሳሲልካ ምምልላስ፣ በቃ በቃ ከይበልካ ምትንሳእ የለን። በቃ ኢሉ ተንሲኡ ነህምያ፣ እግዚኣብሔር ይባረኽ። ምትንሳእ ናቱ እዩ፣ ምቕናዕ ናቱ እዩ፣ ምስላጥ ናቱ እዩ። ምትንሳእ ናተይ እንድሕር ኮይኑ ተንሲእኻ ምዕያይ፣ ተንሲኤ ኣለኹ ኢሉ፣ እግዚኣብሔር ይባረኽ። ሃሌሉያ። ናይ ትንሳኤ መንፈስ ብእግርኻ ክኣቱ እዩ ሎማዓንቲ። ኣሜን። ነቲ በቃ ትብሎ ነገራት ኩሉ ካብ ህይወትካ ከራግፎ እዩ። ንስኻ ክትልወጥ ካልእ ሰብ ክትከውን ኢኻ። እቲ መንፈስ እንድሕር መጺኡ ይገብር ኣሕዋተይ። ኣሜን። ነገር ግን ነህምያ ተንሲኡ ጥራይ ድማ ስቕ ኣይበለን። ተንሲኡ ንትንሳኤ ምኽንያት ክኸውን ከሎ ድማ ንርእዮ። ተንሲኤ እስኪ በሉ። ንትንሳኤ ምኽንያት ክኸውን እየ። ኣሜን። ተሓዲሶ በሉ። ንምሕዳስ ምኽንያት ክኸውን እየ። ተለዊጠ ንለውጢ ምኽንያት ክኸውን እየ። ዘይተንስአ ሰብ ኣየተንስእን እዩ። ዘይተሓደሰ ሰብ ክሕድስ ኣይክእልን እዩ። ዘይተለወጠ ሰብ ድማ ንለውጢ ምኽንያት ክኸውን ፈጺሙ ይክእልን እዩ። ካብቲ ኮፍ ኢልዎ ዝነበረ ምስ ተንስአ ናብቶም ህዝቢ እዩ ኸይዱ። ነቶም ህዝቢ እንታይ ኢሉ ነጊርዎም? ምስቲ ንጉስ ዝተዘራረቦ ኩሉ ነጊርዎም። ንጉስ ኣዘራሪበዮ ኣለኹ፣ ከይደ ክሰርሕ ወረቐት ፍቓድ ሂብኒ ኣሎ፣ ኣብ ቅድሚኡ ድማ ሞገስ ረኺበ ኣለኹ ኢልዎም። ናይ ስራሕ ደገ ተኸፊትሉ ማለት እዩ። ኣሜን። ምስ ተንሳእኻ እዩ ደገ ኣገልግሎት ዝኽፈት በልዎ። ደገታት ክኽፈተልካ ተንስእ። ኣሜን። ከይተንሳእኻ ደገታት ኣይክፈትን እዩ። ምስ ተንስአ ደገታት ተኸፊቱ። ደገ ተለኪቱ ተዓጽዩ ዝበሃል ነገር ኣይሰርሕን እዩ። ተንስእ፣ እቲ ከፋቲ ክኸፍቶ እዩ። ኣሜን። ተንስእ ጥራይ፣ እግዚኣብሔር ይባረኽ። ምስ ተንስአሲ ኣይከኣልን እኮ እዩ ነይሩ ፍጹም። ዘረባ ነህምያ ነቲ ንጉስ እንታይ ገበሮ ይብለና? ኣሓጎሶ። እዚኣ ነጊርዎም ነቶም ህዝቢ። ካልኣይቲ ወሲኹ ድማ ሕያወይቲ ኢድ ኣምላኽ ከኣ ምሳና ኣላ ኢልዎም። እግዚኣብሔር ይባረኽ። ጸገም የለን፣ ኣጆኹም፣ ተበርትዓና ኢድ፣ ተሳገረና ኢድ፣ ተቕንዓልና ኢድ፣ ተስልጠና ኢድ፣ ንዝትንስኣና ሓይሊ ጸልማት ትሰብር ኢድ ምሳና ኣላ ምስ በሎምሲ፣ ብጣዕሚ እዩ ዝገርመኒ። እዚ መልእኽቲ እዩ ንቤተክርስትያንና ሎሚ። ኣብ ፍቕዲ 18 ኣሎ። እንታይ ኢሎም እቶም ህዝቢ? ንለዓል እሞ ንስራሕ ኢሎም። ኣሜን። ንለዓል እሞ ንስራሕ እስኪ በሉ። ኣታ ድምፅኹም ኣውፅዎ። ከም ቤተክርስትያን ኣማኑኤል ንለዓል እሞ በሉ። ንስራሕ። ኣሜን። ተላዒሉ ዘልዕለና፣ ተንሲኡ ዘተንስኣና ሰብ ካብ ማእኸልና ክወፅእ እዩ። ሃሌሉያ። ኣሜን። ምስ ነገሮምሲ፣ ኦ፣ ከምኡ እዩ፣ እወ፣ በሉ፣ ንለዓል እሞ ንስራሕ። ደሓር ግርም ይብለኒ፣ ኣብታ ትሕቲያ ድማ እንታይ ኢሉ? ኣእዳዎም ድማ ኣብቲ ጽቡቕ ዕዮ እንታይ ገበርወን? ኣጽንዕወን። ኣእዳውካ በልዎ። ኣብቲ ጽቡቕ ዕዮ ይጽንዓ። መዘምራን ኣብ ኣገልግሎትኩም ጽንዑ። ጉጅለ ጸሎት ኣብኡ ጽንዑ። መምሃራን ወንጌላውያን ኣብኡ ጽንዑ። ዲያቆናት ኣብኡ ጽንዑ። ኣብ ዘዘለናዮ ክንጸንዕ ናይ እግዚኣብሔር ቃል እንታይ ይገብረና ኣሎ? ይዛረበና ኣሎ። ኣእዳውኩም ኣብቲ ጽቡቕ ዕዮ እንታይ ይግበራ? ይጽንዓ። ኣሜን። መልእኽቲ እዩ ኣሕዋተይ ንዓና ሎሚ እዚ። ይጽንዓ ምንቕቓሕ ክመጽእ እዩ። ኣሜን። ይጽንዓ ምሕዳስ ክመጽእ እዩ። ኣሜን። ከመይ ኢሉ ንዓኻ ኣይግድሸካን እዩ። ከመይ ኢሉ ንዓኻ ኣይግድሸካን እዩ። እግዚኣብሔር ዝበሎ ክገብሮ እዩ ክመጽእ። እግዚኣብሔር ይባረኽ። ሓንትስ ንሕና ኣብቲ ጽቡቕ ዕዮ ኣእዳውና ይጽንዓ። እግዚኣብሔር ይባረኽ። ጸገም የለን ኢሎሞ፣ ክንለዓል ኢና፣ ክንሰርሕ ኢና። ኣእዳውና ድማ ኣብቲ ተጀሚሩ ዘሎ ጽቡቕ ዕዮ እንታይ ክኾና እየን? ክጸንዓ እየን። ሃሌሉያ። ጽንዓት እንተልዩ ትንሳኤ ኣሎ። እግዚኣብሔር ይባረኽ። ደው ምባል እንተልዩ ትንሳኤ ኣሎ። ነገር ግን ሓደ ክንፈልጦ ዘለና ሓቂ ድማ ኣሎ። ዝራጊ ከሎ ጽሩይ ማይ ነይስተ ድዮም ዝብሉ ዓድና። ሰይጣን ተንሲእኻ ክትዓዪ ኣይደልን እዩ። ተንሲእኻ ከተድምዕ ኣይደልን እዩ። ተንሲእኻ ከተስልጥ ኣይደልን እዩ። ተንሲእኻ ክትሳገር ኣይደልን እዩ። ሕብርታቱ ከም ነፋሒቶ እናቐያየረ ብዝተፈላለየ መንገዲ ክትምዕዝዝ፣ ክትድንዝዝ፣ ክትድቅስ እዩ ዝደልየካ። ልክዕ ከምኡ ድማ ንነህምያ ተቓዊሞሞ ማለት እዩ። ተንሲኡ ገስጋሱ ከይገብር ብሸውዓተ ዓበይቲ ነጥብታት ገይሮም ተቓዊሞሞ። ከይትትንስእ ዝቃወመካ፣ ከይትትንስእ ዝዓግተካ ሸውዓተ ነጥቢ ረኺበ ኣብ መጽሓፍ ነህምያ ማለት እዩ። ንሸውዓቲኡ ክዛረበሉ ኣይክእልን እየ፣ ክንድቲ ዝኣኸለኒ ግዜ ግን ክዛረብ እየ። እግዚኣብሔር ይባረኽ። እታ ቀዳመይቲ ኣብ ጽድቂ ምጽናዕ እዩ። ቀዳመይቲ ኣብ ጽድቂ ምጽናዕ። ምኽንያቱ ብሓጢኣት ገይሮም እዮም ፈቲኖሞ። ነህምያ 6ይ ምዕራፍ ካብ 1 ክሳብ 3፣ ስግር ኢልና ድማ ካብ 12 ክሳብ 13 ዘሎ ኣብ ገዛ ኣንብብዎ፣ እቲ ታሪኽ ኣነ ክነግረኩም። ጦብያን ሰንበላጥን ገሽምን ሓደ ምኽሪ መኺሮም ኣብ ልዕሊ ነህምያ። እቲ ዝመኸርዎ ምኽሪ ናብ ሓጢኣት ምውዳቕ ዝብል ምኽሪ እዩ ነይሩ። ሓጢኣት ኣግቢሮም ከላግጽሉ፣ ከምቲ ተመን ብጉርሑ ንሄዋን ዘስሓታ፣ ንሳቶም ድማ ብጉርሒ ምኽሪ መኺሮም ናብ ሓጢኣት ከውድቕዎ ማለት እዩ። ሎሚ ጸላኢ ኣብ ልዕሌኻ ዝመኽሮ ምኽሪ ብናይ እግዚኣብሔር ቃል ከም ፈትሊ ክዝርዘር እዩ። ጸላኢ እስኪ በሉ፣ ኣብ ልዕለይ ዝመኸሮ ኩሉ ዓይነት ግናይ ምኽሪ ብሽም የሱስ እዝርዝሮ ኣለኹ። ኣሜን። ነህምያ ቃል ስለ ዝነበሮ ውሽጡ ነቲ ምኽሪ ፈሊጥዎ፣ ናይ መን ምኽሪ ምዃኑ ፈሊጥዎ። ንስኻትኩም ብገንዘብ ሓባቢልኩም ብዛዕባይ ሕማቕ ዘውሪ ነቢ ዓዲግኩም ኣለኹም። እዚ ነቢ እዚ ድማ ካብ ርእሱ ዘይኮነሲ፣ ካብ ኣምላኽ ዘይኮነሲ፣ ካብ ርእሱ፣ ካብ ሓሳብ ኣምላኽ ዘይኮነሲ፣ ካብ ሓሳብኩም እናምጻኹም ኢኹም እዚ ኩሉ ነገር ትገብርዎ ዘለኹም። ንዕኡ ሰሚዐ ክፈርሕ እሞ ብድሕሪኡ ሓጢኣት ክገብር፣ ሓጢኣት ምስ ገበርኩ ድማ ከተላግጹለይ። ስለዚ ኣይከውንን ኢልዎም። መልእኽቲ እዮም ልኢኾምሉ። እቲ መልእኽቲ እንታይ እዩ ዝብል ነይሩ መስለኩም? ንስኻ ንኣይሁድ ሒዝካ ክትሽፍት ወሲንካ ኣለኻ ኢሎሞ። ካልኣይ፣ ኣብ መካበብያ ናይ ኢየሩሳሌም ትነድቀሉ ዘለኻ ምኽንያት ድማ ንጉስ ክትከውን ስለ ዝደለኻ እዩ። ሳልሳይ፣ ንንግስነትካ ዘረጋግጹ ነቢያት ድማ ኣቑምካ ኣለኻ። እዚ ነገር እዚ ኣብ ንጉስ እንተ ደኣ ተሰሚዑ፣ ነገርካ ዝገደደ ክኸውን እዩ። ርኢኹም፣ ጽቡቕ ነገር ብዝመስል ገይሮም እዮም ዝኣትውዎ ዘለዉ። ንዓሞ ናብዚ ጎልጎል ንዓ፣ ኣብኡ እንታይ ንግበር ኢሎሞ? ንመኻኸር ኢሎሞ። ናብ ጎልጎል ንዓ ዝብለካ ንዑ በሎ። ኣሜን። ስፍራ ይበሉ፣ ስፍራ ይበሉ። ኣብ ላዕሊ ኣብ ከረን እዩ። ናብ ጎልጎል፣ ናብ ሰጣሕ መሬት ንዓ ዝብለኒ ኣይፈቀደን። ኖ ወይ። ኣሜን። ንዓ ናብቲ ጎልጎል ኢሎሞ። እዋ ላግፂ ኢልዎም ነህምያ። ቅድም ቀዳድም ንሳቶም ምምፅእኻ እምበር ንስኻ በሉኒ፣ ንስኻ ካልኣይ ካ ኢልዎም ኣብ ፍቕዲ 3 ኣላ። ኣነ ነቲ ጽቡቕ ዕዮ ሒዘ ኣለኹ፣ ናባኻትኩም ክወርድ ኣይከኣለንን እዩ። ኣሜን። ናብቲ ናትካ ደረጃ ክወርድ ኣይከኣለንን እዩ በሎ ንሓጢኣት። ሰይጣን ብዙሕ ነገር እዩ ዝገብር ናብ ሓጢኣት ከውርደካ፣ ብዙሕ ቅብጥር፣ ብዙሕ ላዕልን ታሕትን፣ ብዙሕ ኣፍ ደገታት፣ ብዙሕ ጽቡቕ ዝመስል ነገር ምስ ገበርካ ግን ኣላግጸልካ እዩ፣ የዋርደካ እዩ። ሓጢኣት ክትገብር የቀባጥረልካ፣ ምስ ገበርካ ግን የዋርደካ፣ የላግጸልካ። ስለዚ ክወርድ ኣይከኣለንን እዩ። ኣነ በሉ፣ ኣእዳወይ ኣብቲ ጽቡቕ ዕዮ ጸኒዐን ስለ ዘለዋ፣ ናብቲ ናትካ ደረጃ ክወርድ ኣይከኣለንን እዩ። ናብ ጎልጎል ንዓ ውረድ ዝብለካ ናይ መንፈስ ቅዱስ ሓዊ ኣውጀሉ። ኤልያስ ከምኡ እኮ እዩ ገይሩ። ኣታ ናይ ኣምላኽ ሰብ፣ ንጉስ ደልየካ ኣሎ እሞ ንዓ ውረድ ምስ በልዎ፣ ኣነ ናይ ኣምላኽ ሰብ እየ፣ እወ፣ ካብ ሰማይ ሓዊ ምጽኣ እሞ እንታይ ግበርኩም? ኣሜን ዶ ይብልዓዮ? ከውርደካ ንዝመጽእ ኩሉ ዕድመ ናይ ሰይጣን ናይ እግዚኣብሔር ሓዊ ይብልዓዮ። እዚ ትንሳኤኻ ግስጋስካ ዝዓግት ናይ ጸላኢ ኣሰራርሓ እዩ ኣሕዋተይ። ኖ ኢልዎ። ስለዚ እታ ቀዳመይቲ ክትንስእ እንድሕር ኮይኑ ንሓጢኣት ኖ ክትብሎ ኣለካ። ዳንኤል ኣብ ቤተ መንግስቲ ኮይኑ ሓሊኑ ኖ ኢሉ። ክትሕልን ኣለካ። ክትንስእ እንድሕር ኮይኑ ክትሕልን ኣለካ። ክትንስእ እንድሕር ኮይኑ ኖ ትብሎ ነገር ክህልወካ ኣለዎ። ክትንስእ እንድሕር ኮይኑ ክትጭክን ኣለካ። ናብቲ ኣምላኽ ዝረኣየልካ ክትበጽሕ። ዮሴፍ ንሓጢኣት ጨካን እዩ ነይሩ። ብጣዕሚ ጨካን። ሎሚ እስኪ በሉ፣ ኣብ ልዕሊ ሓጢኣት ብጭካነ ክትንስእ እየ። ጨካን እዩ ነይሩ ንሓጢኣት። ብጣዕሚ ጨካን። ሰይቲ ንጉስ ትኣክል ኣብ እንዳ ንጉስ። እዋ፣ እንድዒ ከምኡ ዓይነት ዕድመሲ ኣሸጋሪ እዩ ኣሕዋተይ። ብጣዕሚ ኣሸጋሪ እዩ። ኣየመክሓካን እዩ። ኣሸጋሪ ኣብ እንዳ ንጉስ። ኣብ ቅድሚ ኣምላኽ ነዚ ነገር እዚ ኣይገብሮን እየ ኢልዋ። ጨካን ንሓጢኣት። ክብሪ ኣምላኽ በቶም ንሓጢኣት ዝጨከኑ፣ ክብሪ ኣምላኽ በቶም ልቦም ዘይተኸፍለ፣ ክብሪ ኣምላኽ በቶም ንኣምላኽ ጥራይ ዝነብሩ፣ ህይወቶም ዘግዝኡ ሰባት እንታይ ክኸውን እዩ? ናብ ቦትኡ ክምለስ እዩ ኣሕዋተይ። ኣነ ካብኣታቶም ሓደ እየ በለኒ ሎሚ። ኣሜን። ጨካን ንሓጢኣት። ነህምያ ድማ ጨኪኑ። ስለዚ ክንጭክን ይግብኣና። ኣሜን። ክንጭክን ይግብኣና። ሓጢኣት የውርደካ፣ የዋርደካ። መሳፍንቲ 5ይ ምዕራፍ ፍቕዲ 7 እንድሕር ርኢና፣ ዲቦራ ከምዚ ኢላ፣ ኣነ ኢላ ኣብ እስራኤል ኣደ ኮይነ ክሳዕ ዝትንስእ፣ ርኢኹም፣ ክሳዕ ዝትንስእ እያ ትብል ዘላ። ተንሲኣ ድያ? ተንሲኣ ድያ? ኣይተንስአትን። ክሳዕ ዝትንስእ ኢላ። ሓላቑ ኣብ እስራኤል ተሳእኑ፣ ተሳእኑ ኢላ። ክልተ ሳዕ እታ ተሳእኑ ኣስፊራታ። ትዝክርዎ ኢኹም? እስራኤላውያን ካብ እግዚኣብሔር ክዓልዉ ከለዉ፣ ክወድቁ ከለዉ፣ እግዚኣብሔር ድማ እንታይ ይገብሮም ነይሩ? ንጸላእቶም ኣሕሊፉ ይህቦም ነይሩ። ኣሕሊፉ ይኮነን ዝህብዎም ነይሩ። ሓለቓ የለን፣ በዓል ስልጣን የለን፣ ሓይሊ የለን። ስለዚ ብጸላእቶም እንታይ ይኾኑ? ይሰዓሩ። ሓጢኣት እንድሕር ኣልዩ ኮይኑ፣ ትሰዓር እምበር ኣይስዕርን ኢኻ። ትወድቕ እምበር ኣይትስእን ኢኻ። ሓጢኣት እንድሕር ኣልዩ፣ ከመይ ኢሉ ክብሪ ኣምላኽ ክግለጽ? ሓጢኣት እንድሕር ኣልዩ፣ ከመይ ገይሩ ኢድ እግዚኣብሔር ክግለጽ? ሓጢኣት እንድሕር ኣልዩ፣ ከመይ ገይሩ ናይ መንፈስ ቅዱስ ሓይሊ ብቕብኣት ብኣኻ ክሰርሕ? ክልተ ኣብነት ይኣኽለና። ኢሳያስ ከምኡ ኢሉ፣ ኢደይ ንምድሓን ሓጻር ኣይኮነትን። ኣብ መንጎይ፣ ኣብ መንጎኹም ኮይኑ ዝኽልክለና ዘሎ ሓጢኣትኩም እዩ። ስለዚ እቲ ጸገም ናተይ ኣይኮነን። ኣነ ግደይ ኩሉ ሳዕ ምስ ገበርኩ እየ፣ ንስኻትኩም እቲ ሓጢኣት እንታይ ግበሮ? እለይዎ። ኢያሱ ድማ ካልኣይ ኣብነት ኣሎና። እስራኤላውያን ምስ ተሰዓሩ፣ ኣብ ማእከሎም እቲ ሕርሚ ነይሩ። ኣብ እግዚኣብሔር ኣጉረምሪሞም። እዋ ኣቱም ኣሕዋተይ፣ ሓጢኣት ኣብ ትሽትሽካ ሓቢእኻሲ ዘመንካ ሙሉእ ትንሳኤ እናበልካ ትጽሊ? ሓይልኻ ይገለጽ፣ ክብርኻ ይገለጽ። ንዓቲ ጌጋ ባኻ እዩ ዘሎ እግዚኣብሔር፣ ንዓ ርድኣና፣ ንዓ ብጽሓና። ኖ፣ ኣብ እግዚኣብሔር እዮም ጸልዮም። ኣባይ ኣይኮነን እቲ ጸገም ኢልዎም፣ ጸገም ኣባኻትኩም እዩ ዘሎ ኢልዎም። ነቲ ሕርሚ እንታይ ግበርዎ? ኣውጽእዎ፣ ኣውጽእዎ፣ ጉሓፍዎ። ሎሚ ሕርሚ ካብ ማእኸልና ይውጻእ። ኣሜን ኣሜን፣ ይውጻእ ኣሕዋተይ። ፍቓደኛታት ንኹን፣ ሕርሚ ካብ ማእኸልና ይውጻእ። ክወጽእ እንድሕር ኮይኑ ግን ሓደ ነገር ኣሎ፣ ክንእመን ኣሎና፣ ክንእመን ኣሎና። ሎሚ እኮ ዝሓለፈ ዓርቢ ገለ ቃል ዝዛረብ ነይረ ኣብቲ ናይ ጸሎት ግዜ። ሎሚ ብጣዕሚ ተሸጊርና ዘሎ ኤፍሬም እዩ። ኤፍሬም ዘይበሰለ ቅጫ እዩ፣ ዘይተገልበጠ ቅጫ እዩ። ኣይበሰለን፣ ናብ ዕቤት ኣይበጽሐን፣ ናብ ብጽሕና ኣይበጽሐን። ስለዚ ምስ ኣህዛብ እንታይ ይኸውን ነይሩ? ይጸናበር ነይሩ። ስቤት ድማ ይብለና፣ ከምዚ ተዘርወሲ ኣይፈለጠን ነይሩ። ስለዚ ሓይሉ እንታይ ገይሮሞ? ኣጋዥ በሊዖሞ። ሰይቡ እኮ እዩ ዘሎ። ሎሚ ከም ድፍረት ኣይትቑጸርዎ። ቤተ ክርስቲያን ብሓጢኣት ሰይባ ኮላ፣ ንሓጢኣታ ብቲንታ እናለኸየት ንእግዚኣብሔር ኣሸጊራቶ ኣላ። እዚኣ ክንእመን ኣለና። ቤተ ክርስቲያን ክብል ከለኹ ድማ ንማኑኤል ቤተ ክርስቲያን ኣይኮንኩን። ቤተ ክርስቲያን ኣነ እየ፣ ንስኻትኩም ኢኹም። ሕርምና ሓቢእና፣ ብቲንታ ተለኺና፣ ዘይንሕና ክንመስል። ስለዚ ምእማን፣ እታ ቀዳመይቲ ምእማን። ንዓኻትኩም ከሽክዓኩም እኽእል እየ፣ ንስኻትኩም ንዓይ፣ ንኣምላኽ ግን ኣይነሽክዕን ኢና ኣሕዋተይ። ስለዚ ሕርሚ ካብ ማእኸልና ክወፅእ እንድሕር ኮይኑ፣ ምእማን የድሊ። ስለዚ ኢላ ዲቮራ፣ ኣነ ክሳዕ ዝትንስእሲ ሓላቑ ኣይነበሩን። ብናይ ትንሳኤ ሓይሊ ተመሊኡ ብቕብኣት ሓደ ካብ ማእኸልና ክሳዕ ዝትንስእ ኣሸጋሪ እዩ ክኸውን ኣሕዋተይ። ምኽንያቱ እንታይ ኢላ ንሳ? ውፅኢቱ ኣብ ፍቕዲ 8 ተዛሪባ ኣላ። እቲ ውግእሲ ኣብ ደገ ቤታቶም ኮነ፣ ኣብ ኣፍ ደገኦም። ዝከላኸለሉ ዋልታ የለን፣ ዘጥቅዕሉ ኲናት እውን የለን። ስለዚ ሓጢኣት እንድሕር ኣልዩ፣ ጸላኢ መጠነ ሰፊሕ መጥቃዕቲ እዩ ብልዕሌኻ ድፍኑ። መንፈሳዊ በሎ፣ ነብሳዊ በሎ፣ ስጋዊ በሎ፣ ስድራ ቤታዊ በሎ፣ ብቤተ ክርስቲያን ደረጃ በሎ፣ ብሃገር ደረጃ በሎ፣ ከተጥቅዕ እንድሕር ዘይክኢልካ፣ ክትጥቃዕ ብግዲ እዩ። ስለዚ ከተጥቅዕ እንድሕር ኮንካ እንታይ ክኸውን ኣለዎ? ክትንስእ ኣለካ። ዲቮራ፣ ኣነ ከለኹ እዚ ኩሉ ውርደት ንህዝበይ፣ እዚ ኩሉ መከራ ንህዝበይ፣ ኖ ወይ፣ ኣነ ክትንስእ ኢላ ሓሊና። እግዚኣብሔር ይባረክ። ኣሜን። ክትንስእ ኢልኩም እስኪ ወስኑ። ሃሌሉያ። ክትንስእ ኢልኩም እስኪ ወስኑ። ሃሌሉያ። ወሲና። ክትንስእ ውሳኔ ኣገዳሲ ነገር እዩ ማለት እዩ። እንተ ንጽቡቕ እንተ ንክፉእ፣ እቲ ትውስኖ ነቲ ዝወሲንካዮ ዘለኻ ነገር ክትገብር ድርኺት ይህበካ እዩ ብድሕሪት። ውሳኔ ድርኺት እዩ ኣሕዋተይ። ወሲና፣ ምስ ወሰነት ኣይተመልሰትን። እቲ ክትገብሮ ዝግባኣ ነገር ክትገብር ኮላ ንርኢ ኣብ ፍቕዲ 9። ርእሰይ ክውፊ ኣለኒ ኢላ። ኣሜን። ርእሰይ እንታይ ክገብር ኣለኒ? ክውፊ። ክትንስእ እንድሕር ኮይኑ ርእስኻ ንኣምላኽ ክትውፊ ኣለካ። ሮሜ 12 ምዕራፍ ከምኡ እዩ ዝብለና፣ ንስጋኹም ቅዱስ ባህ ዘብል መስዋእቲ ጌርኩም ንኣምላኽ ከተቕርብዎ ብምሕረት ኣምላኽ እንታይ ይገብረኩም ኣለኹ? እምዕደኩም ኣለኹ። ረእዩ፣ ክትንስእ ወሲና፣ ክትገብሮ ዝግባኣ ነገራት ጌራ፣ ብድሕሪኡ ኣብ ፍቕዲ 12 እንታይ ኮይኑ? ተንሲኣ። ኣብ 22 ወሪድና እንተ ደኣ ርኢናያ ድማ፣ ድሕሪ ትንሳኤ እንታይ ኣሎ? ምኻድ ኣሎ። ሃብትሽ ኣብታ ዘለዋ ኮፍ ኢሉ ክኸይድ ይኽእል ድዩ? ኣይክእልን እዩ። ምስ ተንሳእኻ ግን እንታይ ኣሎ? ምኻድ ኣሎ። ንቕድሚት ብሓይሊ ገስገሰት ይብለና። እግዚኣብሔር ይባረኽ። ኣብ ፍቕዲ 22 ንህዝባ ድማ ን40 ዓመት ናብ ዕረፍቲ ኣእትያቶ። እግዚኣብሔር ይባረኽ። ስለዚ ክትንስእ ኢልና እስኪ ንወስን። ሃሌሉያ። ሎሚ እስኪ በሉ፣ ክትንስእ ወሲነ ኣለኹ። ኣሜን። ንቤትካ ትንሳኤ ክኸውን፣ ንኣኻ ትንሳኤ ክኸውን፣ ንቤተ ክርስቲያንካ ትንሳኤ ክኸውን፣ ንሃገርካ ትንሳኤ ክኸውን፣ ሎሚ ምትንሳእ የድልየና ኣሕዋተይ። ብኹሉ መዳይ ንትንሳኣሉ ሰዓት እዩ እዚ ሰዓት እዚ። ብኹሉ መዳይ ኣሕዋተይ፣ ከይተንሳእካ ዝኸውን ነገር የለን። እግዚኣብሔር ይባረኽ። ስለዚ እታ ቀዳመይቲ ኣብ ጽድቂ እንታይ ምግባር? ምጽናዕ። ምኽንያቱ ከይትትንስእ ብሓጢኣት ገይሩ እዩ ዝፍትነካ። እዮብ ከምኡ ኢልና ኣሎ፣ ንጽድቀይ ኣጽኒዐ ሕዞ፣ ካባይ ድማ እንታይ ኣይገብሮን እየ? ኣይለቆን እየ ኢሉ። እግዚኣብሔር ይባረኽ። ኣሜን ኣሜን። ብሓደ ኣለና ዲና? ክብሪ ንጎይታ የሱስ ክርስቶስ ይኹን። እታ ካልኣይቲ ድማ ነቲ ኣምላኽ ዝበለካ ጥራይ ምስማዕ። ኣንተ ወይ መዘምራን ክዝምሩ ከለዉ ብጣዕሚ ይባረኽ ነይረ። እግዚኣብሔር ይባረኽ። ኣምላኽ እንድሕር ኢሉ ይገብሮ፣ እንተተዛሪቡ ድማ ይፍጽሞ። ኣሜን። ነቲ ኣምላኽ ዝበለካ ጥራይ እንታይ ምግባር? ምስማዕ። ኩነታትካ ዘይምርኣይ፣ ነገራትካ ዘይምርኣይ፣ ንርእስኻ ዘይምርኣይ፣ ድምፂ ካልእ ድማ እንታይ ደይ ምግባር? ዘይምስማዕ። ኣነ ኢሉ ዳዊት ነቲ ኣምላኽ ዝበሎ ጥራይ እንታይ ክገብር እየ? ክሰምዕ እየ ኢሉ። እግዚኣብሔር ይባረክ። ነህምያ 2ይ ምዕራፍ ፍቕዲ 19፣ 4ይ ምዕራፍ ካብ 1 ክሳብ 4 ዘሎ እንተ ደኣ ርኢናዮ፣ ኣብ ገዛ ኣንብብዎ ደሓን፣ ኣነ እቲ ታሪክ ባዕለይ ክነግረኩም። እቲ ጥቕሲ ግን 2ይ ምዕራፍ ፍቕዲ 19፣ 4ይ ምዕራፍ ካብ 1 ክሳብ 4 ዘሎ እንተ ደኣ ርኢናዮ፣ ጦብያን ሳምባላጥን ኣብ ልዕሊ ነህምያን ኣይሁድን ከላግጹ ከለዉ ኢና ንሪኦም። እንታይ ኢሎም? ተሰሪሑ ምስ ረኣይዎ እኮ እዮም። ዝተንስአ ሰብ መቸም ይሰርሕ እዩ ኣሕዋተይ። ዝተንስአ ሰብ ይሰርሕ እዩ። እጋገ ድዩ? እወ እጋገ፣ ኣብ ስራሕ ስለ ዘሎ። ኮፍ ዝበለ ሰብ ግን ኣይሰርሕን እዩ። ኮፍ ርእይቶ ክትህብ እዩ ዝገብረካ። ምትንሳእ ግን ናብ ስራሕ እዩ ዘእትወካ። ኣሜን። ተንስእ ካብ ርእይቶ በልዎ ኣብ ጎነኹም ዘሎ፣ ተንስእ። ኣሜን። በቃ ጨው በዚሓታ፣ በርበረ ውሒድዋ፣ እዚኣ ደኣ ዘይቲ እንድያ ቁሩብ ዕለቕለቕ ኢላታ። ኮፍ ዝበለ በቃ እዚኣ እያ ስርሑ። ዝተንስአ ግን ኣብ ስራሕ እዩ። ኣሜን ኣሜን ኣሜን። ክትንስየስ ክበሉኒ። ሃሌሉያ። ስለዚ ነህምያ ስለ ዝተንስአ እንተይ ይሕመቕ እንተይ ይጸብቕ ይሰርሕ ኣሎ። ኣብ ስራሕ እናሃለወ ክውዳእ መሳኹቲ ጥራይ ምስ ተረፎ ተቖጢዖም፣ ተቖጢዖም ጦብያን ሳምበላጥን መጺኦም ከላግጹሎም ጀሚሮም። እታ ቀዳመይቲ ዝበልዎም ንስኻትኩም ድኹማት ኢኹም ኢሎም። ድኹማት ኢኹም፣ ክትስውኡ ዲኹም ትሰርሑ ዘለኹም? ኣይከውንን ኢሎም። ትጅምሩ ኣለኹም እምበር ክትውድኡ ኣይትኽእሉን ኢኹም። እንተሰራሕኩሞ ድማ ሓንቲ ውኻርያ ተኣኽሎ። ህነጽዎ ስርሕዎ፣ ውኻርያ ክንፍንወሉ ኢና፣ ከተፍርሱ እያ። ድሂሎሞም። ሎሚ ኣናኣኢሱ ዘርእየካ፣ ኩነታትካ እናምፀ፣ ነገራትካ እናምፀ፣ ኣቃሊሉ ዘርእየካ፣ ኣንኢሱ ዘርእየካ መንፈስ ብሽም የሱስ ካብ ልዕሌኻ ይገልበጥ። ኣሜን። ኣታ ኣነ ንእሽተይ ተኾንኩ፣ እቲ ውሽጠይ ዘሎ ኣምላኽ ግን ንእሽተይ ኣይኮነን። ኣሜን። ኣነ ንእሽተይ እየ ብርግጽ፣ ኣነ ይጠቅምን እየ ብርግጽ፣ ግን ሃሌሉያ፣ ኣብ ውሽጠይ ዘሎ ኣምላኽ፣ ኣሜን። ኣነ ብጣዕሚ እየ ዝኮርዕ ብኣምላኸይ። ይሄ ንስኻትኩም ከ? ኣባይ ዘሎ ኣምላኽ እስኪ በሉ። ዓብዪ እዩ። ኣሜን። ኤርምያስ እኮ ከምኡ እዮም ገይሮ፣ ኤርምያስ እኮ ከምኡ እዩ ገይሩ። ብናይ ነቢይነት ቅብኣት ኣብ ልዕሊ ኣህዛብ ኣተንሲኤካ ኣለኹ። ኤርምያስ፣ ክትምንቁስ ኢኻ፣ ከተፍርስ ኢኻ፣ ክትነድቕ ኢኻ፣ ከተዕኑ ኢኻ። ተቐቢእኻ ኣለኻ ምስ በሎ፣ ኦ፣ ኩነታት ርእዩ ኤርምያስ። ኣነ ደኣ ከመይ ገይረ ኢልዎ፣ ቆልዓ እንድየ ኢልዎ። ቁልዕነትካ ዘርእየካ መንፈስ ብሽም የሱስ ካብ ልዕሌኻ ይገልበጥ። ኣሜን። እወ ቆልዓ ኢኻ፣ ንቁልዕነትካ ዝድምስስ ቅብኣት ግን ኣብ ውሽጥኻ ኣሎ። ኣሜን በለኒ። ንቁልዕነትካ ዝድምስስ ሓይሊ ግን ኣብ ውሽጥኻ ኣሎ። ሃሌሉያ። ማንነትካ ዘረስዕ፣ ኣንነትካ ዘረስዕ፣ ካልእ ክትከውን ዝገብረካ ናይ እግዚኣብሔር ሞጎስ። ሃሌሉያ። ኣናይሶሞም። ነህምያ እንታይ ኢሉ መሊሱሎም? ኣነ ኢልዎም፣ እቲ ንየሩሳሌም ክገብረላ ኣምላኽ ኣብ ልበይ ዘንበሮ ንዕኡ እየ ዝሰምዕ፣ ንዕኡ እየ ዝገብር። ከቕንዓልካ እየ ኢሉኒ፣ ከስልጠልካ እየ ኢሉኒ፣ ናብ ኩሉ ዓወት ክመርሓካ እየ ኢሉኒ። ንስኻ ግን ተንሲእካ ጥራይ ዕየይ ኢሉኒ። ዝበለኒ እየ ዝገብር ዘለኹ፣ ጸገም የለን። ኣጀሚሩኒ ኣሎ፣ ንሱ ከወድኣኒ እሙን እዩ። ኣሜን፣ ኣሜን፣ ኣሜን። ድሓር ውስኽ ኣቢሉ እንታይ ኢልዎም? ንስኻትኩም ግና ኣብ የሩሳሌም ክፍልን ርስትን ግደን የብልኩምን። ኣሜን። ዋው! ነቲ ንኢሱ ዘርእየካ መንፈስ ንስኻ በልዎ። ሎሚ ኣባይ ግደ ክፍሊ ርስቲ የብልካን። ኣሜን፣ ኣሜን። ርስቲ ኣምላኽ እየ በልዎ። ሃሌሉያ። ግደ ኣምላኽ እየ በልዎ። ሃሌሉያ። ዋ፣ ከምኡ እኮ ኢሉ እቲ ቃል። ግደ እግዚኣብሔር መን እዩ? ግደ እግዚኣብሔር መን እዩ? ህዝቡ። ግደ እግዚኣብሔር ህዝቡ እዩ። እግዚኣብሔር እዩ ግደይ፣ እግዚኣብሔር እዩ ርስተይ፣ እግዚኣብሔር እዩ ክፍለይ። ኣባይ ሓንቲ ነገር የብልካን። ሚክያስ ከምኡ ኢሉ፣ ኣቲ ጸላኢተይ ብኣይ ደስ ኣይበልኪ ትተሓጎሲ። ኣብ ጸልማት ኣለኹ፣ እወ፣ እግዚኣብሔር ብርሃነይ እዩ። ወዲቐ ኣለኹ፣ ጽባሕ ክትንስኤ፣ እግዚኣብሔር ትንሳኤ እዩ። ኣሜን። ብኣይ ደስ ኣይበልኪ ትተሓጎሲ። ሃሌሉያ። ንስኺ ኣባይ ግደ የብልክን፣ ጭቃ ኢኺ፣ መንገደይ ኢኺ፣ ክረግጸኪ እየ። ኣምላኸይ ሓይለይ እዩ። ሃሌሉያ። ኣሜን። ሚክያስ ንኹነታት ኩሉ ኣሎ ቀጣን ኢልዎ። ኣሎ ቀጣን፣ እምነት ንኹነታት ኣሎ ቀጣን እያ። ስለዚ ማንነትካ ምርኣይ፣ ኩነታትካ ምርኣይ፣ ኣብ ዙርያኻ ዘሎ ሓቂ እየ ዝብል ነገራት ምድህሳስ፣ ድምፂ ካልእ ምስማዕ፣ ከይትትንስእ ዝዓግተካ ሰይጣን ዝጥቀመሉ መሳርሒ ናይ ዲያብሎስ እዩ። ኣሕዋተይ፣ ሎሚ ካብ ልዕሌና ብሽም የሱስ ክርስቶስ ደጊመ ይግልብጦ ኣለኹ። ኣሜን። በቃ ኢሉ ነህምያ፣ ከቕንዓለይ ከስልጠለይ እዩ። ኣነ ተንሲኤ እንታይ ክገብር እየ? ክዓዪ እየ። እስኹም ግን ግደን ርስትን ክፍልን ኣባይ የብልኩምን። ኣሜን ኣሕዋተይ፣ ኣሜን ኣሕዋተይ። ስለዚ እግዚኣብሔር እንድሕር ኢሉ ከመይ ኢሉ ከም ዝገብሮ ንኣኻ፣ ኣሜን፣ ንሱ እዩ ዝፈልጦ። ጆኒ ሓወይ፣ እግዚኣብሔር እንድሕር ኢሉ ከመይ ኢሉ ይኸውን ንዓኻ? ኣይምልከትን እዩ፣ ኣይምልከተንን እዩ ስኮሉ። ንዓይ ኣይምልከተንን እዩ። ንዓይ ዝምልከተኒ ምእማን፣ ነቲ ንሱ ዝበሎ ከም ዝገብሮ ምእማን። ኣሜን። ንዓይ ዝምልከተኒ ንሱ እዩ፣ ንዓኻትኩም ዝምልከተኩም ንሱ እዩ። ከመይ ኢሉ ይገብሮ ንሱ ባዕሉ ይፈልጥ። ሃሌሉያ። ከመይ ኢሉ ትንሳኤ ይኸውን ኣብዚ እግዚኣብሔር ይፈልጥ። ከመይ ገይሩ ምንቕቓሕ እግዚኣብሔር ይፈልጥ። ከመይ ገይሩ፣ ሃሌሉያ፣ ዳግማይ ሪቫይቫል እግዚኣብሔር ይፈልጥ። ብዝደለኻዮ ደይኮነ፣ ንሱ ብዝደለዮ ክመጽእ እዩ። ኣሜን። ጥራይ ተቐበሎ። ሃሌሉያ። እቲ ካብ እግዚኣብሔር ዝተነገረላ ቃል ክፍጸም እዩ እሞ፣ እታ ዝኣመነት፣ እታ ዝኣመነት፣ ዋው! ኣምላኽ ክዛረብ ከሎ እኮ ኩነታትካ ይፈልጥ እዩ፣ ነገራትካ ይፈልጥ እዩ፣ ትሕዝቶኻ ይፈልጥ እዩ፣ ዓቕምኻ ይፈልጥ እዩ፣ ዘለኻዮ ሲትዌሽን ኩሉ ይፈልጦ እዩ እግዚኣብሔር ክዛረብ ከሎ። ማርያም ድንግል ምዃና ኣይፈልጥን ነይሩ? ወዲ ከም ዘይትፈልጥ ኣይፈልጥን ነይሩ እግዚኣብሔር? ይፈልጥ። ድንግል ምዃና ኣይፈልጥን? ይፈልጥ። እናፈለጠ ግን መልኣኹ ልኢኹ ወዲ ክትወልዲ ኢኺ ኢልዋ። ማርያም ሓንቲ ሕቶ እያ ሓቲታ። ባ እሞ ከመይ ገይሩ ደኣ ክኸውን ኢላቶ። ከመይ ገይሩ ይኸውን ንዓኺ ኣይምልከትን ኢልዋ። ኣሜን። ከመይ ገይሩ ይኸውን ንዓኺ ኣይምልከትን እዩ። ብሓይልኺ ኣይኮነን። ኣሜን። ብክእለትኪ ኣይኮነን። ኣሜን። ኣነ ክሰርሕ እንድሕር ኮይነ ብመንፈሰ እየ ዝሰርሕ። ኣሜን። ሓይሊ እቲ ልዑል ክመጽእ እዩ፣ ንዓኺ ከጽልለልኪ እዩ። ራላዲና ማስያ ክራዳላባንዶ። ኣሜን። ብናትካ ክእለት ኣይኮነን፣ ብናትካ ሓይሊ ኣይኮነን፣ ብናትካ ታለንት ኣይኮነን። እግዚኣብሔር ነቲ ዝበሎ ዝገብሮ ብመንፈሱ እዩ። ኣሜን በሉ ጉባኤ። እግዚኣብሔር ነቲ ዝበሎ ዝገብሮ ብመንፈሱ እዩ ኣሕዋተይ። ምስ መንፈሱ ክንሰማማዕ፣ ምስ መንፈሱ ክንቃነ፣ መንፈስ ኣብ ጸጽባሕ ክንመልእ ጥራይ ዝግባኣና ኣሕዋተይ። እቲ መንፈስ እዩ ደው ዘብለካ። ሃሌሉያ። ሓደ ግዜ ከምዚ ኮይኑ ኣብ ካልኣይ ነገስት ሻብዓይ ምዕራፍ ኣብ ሰማርያ ብዙሕ ጥሜት ኮይኑ፣ ብዙሕ ጥሜት ከኣ ኢለዮ፣ ብርቱዕ ጥሜት፣ ኣዝዩ ብርቱዕ ጥሜት። ርእሲ ኣድጊ ዝሽየጠሉ ዝነበረ እዋን፣ ሓርኢ ርግቢ ዝሽየጠሉ ዝነበረ እዋን፣ ብገንዘብ ማለት እዩ። ኣዴታት ካብ ጥሜት ዝተላዕለ ደቀን ጠጢቐን ዝበልዓሉ ኣዝዩ ዘስካሕክሕ ናይ ጸልማት ጥሜት ኣብ ዝነበረሉ እዋን እግዚኣብሔር ጽባሕ ኢሉ ተዛሪቡ። ኣሜን። እግዚኣብሔር ጽባሕ ኢሉ ተዛሪቡ። ሃሌሉያ። ጽባሕ፣ ሃሌሉያ። ዋው፣ እግዚኣብሔር ይዛረብ ኣሎ፣ ጽባሕካ ክጽበቕ እዩ። እግዚኣብሔር ይዛረብ ኣሎ፣ ጽባሕካ ክጽበቕ እዩ። ሃሌሉያ። ኣብ ቅድሜና ጽቡቕ መዓልትታት ክህልዋ እየን። እግዚኣብሔር ይባረኽ። ኣሜን። ጽባሕካ ዘጸብቕ ኣምላኽ። ኣታ ክብሪ ትህብዎን ብእልልታን ብጣቕዒትን። ሃሌሉያ። ጽባሕካ ክትጽብቕ ዝገብር ኣምላኽ። ጽባሕ ዝብል ቃል መጺኡ ናብቲ ናይ ኣምላኽ ሰብ። ጽባሕ በዛ ሰዓት እዚኣ ጥሜት ከብቅዕ እዩ፣ ሞት ከብቅዕ እዩ፣ ጉስቁልና ከብቅዕ እዩ፣ ሕሰም ከብቅዕ እዩ፣ ሽግር ከብቅዕ እዩ፣ ጽጋብ ክኸውን ኢሉ። ሃሌሉያ። ደሓር እቲ ንጉስ ዝጉዝጎዞ ዝነበረ ሓለቓ፣ እግዚኣብሔር ኣብ ሰማይ መሳኹቲ እንተዝህልዎ ነይሮም፣ እዚ ነገር እዚ ክኸውን ፈጺሙ ይክልን ኢሉ። ክትርእዮ ኢኻ፣ ካብኡ ግን ኣይክትበልዕን ኢኻ ኢሉ። ብዓይንኻ ክትርእዮ ኢኻ፣ ካብኡ ኣይክትበልዕን ኢኻ ኢሉ። ነቲ እግዚኣብሔር ዝተዛረቦ ኣሕዋተይ ኣሜን ጥራይ እዩ ዝተርፎ። ኣሜን ኣሜን ኢሉ ይገብር፣ ተዛሪቡ ድማ ይፍጽም። ዘይሕሱ ዘይጠልም ኣምላኽ እዩ ኣምላኽና ኣሕዋተይ። ከመይ ገይሩ ይገብሮ ግን ንሱ ይፈልጥ። ከመይ ገይሩ ገይርዎ መስለኩም? ኣርባዕተ ለምጻማት ነይሮም። ውርድ ኢልና እንድሕር ርኢናዮ፣ እዞም ኣርባዕተ ለምጻማት ብሕጊ ብሉይ ኪዳን ምስ ህዝቢ ክጽንበሩ ኣይክእሉን እዮም። ናብ ማእከል ክኣትዉ ኣይክእሉን እዮም። ኣብ ደገ ሰማርያ ተፈልዮም በይኖም እዮም ዝነብሩ ነይሮም። እቲ ዝነበርዎ ህይወት ኣጽሊእዎም። ካብቲ ዝነበርዎ ህይወት ክወፁ ደልዮም፣ ለውጢ ደልዮም ኣብ ህይወቶም። ስለዚ ንሓድሕዶም ተዘራሪቦም፣ ከምዚ ኢልካስ ክሳዕ መዓስ ኢሎም፣ ለውጢ ንደሊ ኣለና ኢሎም። እሞ ለውጢ ብድሌት ኣይመጽን እዩ። ለውጢ ብናፍቖት ኣይመጽን እዩ። ለውጢ ብሃረርታ ኣይመጽን እዩ። ለውጢ ብትምኒት ኣይመጽን እዩ። ለውጢ ገለ ነገር ብምግባር እዩ ዝመጽእ። ሓደ ነገር ንግበር ኢሎም። እንታይ ንግበር? ቀዳመይቲ ምርጫ ንሰማርያ ንኺድ ኢሎም። ንሰማርያ ከይኣትዉ ዝኽልክል ሕጊ ኣሎ እዩ። እምነት ግን ልዕሊ ሕጊ እያ። ኣሜን። ነቲ ሕጊ ጥሒሶሞ እዮም። ጥሒሶሞ በቃ ንኺድ፣ ለውጢ እንድሕር ኣልዩ ብሰማርያ፣ ንሰማርያ ንኺድ ኢሎም። ግና ከም ዘይተዋፅኦም ርእዮማ። ኣብ ሰማርያ ሞት እዩ ዘሎ፣ ጥሜት እዩ ዘሎ፣ ኣይንደልን ኢሎም። እሞ ኣብዛ ዘለናዮ ኮፍ ንበል ኢሎም። ካልኣይቲ ኣማራፂ ኣብ ዘለናዮ ንፅናሕ። ኣብ ዘለናዮ ምፅናሕ፣ ከም ዘለናዮ ምቕፃል ኣየዋፅእን ኢሎም። ከም ዘለናዮ እስኪ በሉ። ምቕፃል ኣየዋፅእን እዩ። ኣብ ዘለናዮ ደው ምባል ኣየዋፅእን እዩ። ሓድሽ ነገር ኣሎ። ክትንስኤ በሉ። ሃሌሉያ። ኣሜን። ኣብ ዘለናያ ኮፍ ምባል ደው ምባል ድማ ኣይተዋፅእን እያ ኢሎም። ምኽንያቱ ድሕሪ ግዜ ክንመውት ኢና ኢሎም። እሞ ሳልሰይቲ ዕድል ኢሎም። ሳልሰይቲ ዕድል ናብ ስፍራ ሶርያውያን ንኺድ። ኣብኡ ክልተ ዕድል ኣሎ ኢሎም። ወይ ሞት ወይ ህይወት። እንተ ሞትና ጸገም የለን። ሰማርያ ከይድካ ሞት እዩ፣ ኮፍ ኢልካ ሞት እዩ። እንተ ሓደ ግና ብህይወት ንነብር ኢሎም። ወሲኖም በቃ ናብኣ ንኺድ ኢሎም። ሎሚ ክትውስን ኢኻ ናበይ ከም ትኸይድ። ኣሜን። ክትውስን ኢኻ። ሃሌሉያ። ኣሜን። ለውጢ ዘምጽእ ውሳኔ። ሃሌሉያ። ናብ ለውጢ ዘእትወካ ውሳኔ ክትውስን ይግባእካ እዩ። ወሲኖም። ከምዚ ይብለና እቲ ጽሑፍ ኣብ ፍቕዲ 5፣ ጽልግልግ ምስ ኮነ ተንሲኦም ናብ ሰፈር ሶርያውያን እንታይ ገበሩ? ከዱ ይብለና። እግዚኣብሔር ይባረኽ። ጽልግልግ ምስ ኮነ፣ ምስ ጸልመተ፣ እግዚኣብሔር ሲ ምስ ጸልመተ እንታይ ይብለካ? ተንስእ ይብለካ። ኣሜን። ኣታ ደቂስካ ዘለኻ ካብ ምዉታት ተንስእ፣ ክርስቶስ እንታይ ገብረልካ እዩ? ከብርሃልካ እዩ። ቅድም ምንቃሕ፣ ደሓር ምትንሳእ፣ ብድሕሪኡ ድማ ብርሃን። ከይተንሳእካ ብርሃን የለን። ምስ ተንሳእካ እንታይ ኣሎ? ብርሃን ኣሎ። ኢዮብ ኢሉና ኣብ 29፣ ንብርሃነይ እንታይ ይገብሮ? የድምቖ። ምስ ተንሳእካ ብርሃን ኣሎ ኣሕዋተይ። ከይተንሳእካ ብርሃን ክህሉ ኣይክእልን እዩ። ካልኣይ፣ ምስ ተንሳእካ ንጸልማት ምሕላፍ ኣሎ። ኢዮብ ከምኡ ኢሉ፣ ንጸልማተይ ብብርሃኑ የሕልፎ። እግዚኣብሔር ይባረኽ። ሳልሳይ፣ ምስ ተንሳእካ ጸላእትኻ ምጥፋእ ኣሎ። እግዚኣብሔር ይባረኽ። መሳፍንቲ 5ይ ምዕራፍ 31 እንድሕር ርኢናዮ፣ እግዚኣብሔር ንኹሎም ጸላእቱ እንታይ ይገብሮም? የጥፍኦም ምስ በለ፣ እቶም ንኣምላኽ ዝፈትውዎ ግና ከምቲ ጸሓይ ብሓይላ ክትወጽእ ከላ ከምኡ እንታይ ይኾኑ? ይደምቁ ኢሉ። እግዚኣብሔር ይባረኽ። ስለዚ ምስ ተንሳእካ ጸላእትኻ እንታይ ምዃን ኣሎ? ምጥፋእ። ተንሲኦም ምስ ከዱ ጸላእቶም ጠፊኦም። እቲ ቦታ ጥርሑ ጸኒሕዎም። እግዚኣብሔር ይባረኽ። ምርኮ ንምርኮ ኮይኑ። እግዚኣብሔር ይባረኽ። ምርኮ ሓፊሶም። ኣሜን። ንጸላእቶም ስዒሮም። ኣሜን። ከምዚ እዩ ኮይኑ እቲ ነገር። እግዚኣብሔር ሲ ድምፂ ፍርሕን ራዕድን ንሶርያውያን ኣስሚዕዎም። ብርቱዕ ድምፂ ናይ ፈረስ፣ ብርቱዕ ድምፂ ናይ ሰራዊት፣ ብርቱዕ ድምፂ ናይ ሰረገላታት መሰስምዖም፣ ፈሪሖም ዘለዎም ኩሉ ሓዲጎም ሃዲሞም። ንሳቶም ድማ ምግፋፍ። ለምጻማት እኮ እዮም ኣሕዋተይ። ኣካይድኦም እውን ኣካይዳ ፈራሕ እኮ እዩ። ግን እግዚኣብሔር ኣካይድኦም ቀይርዎ። ተስእ ኣካይዳኻ ክቕይሮ እግዚኣብሔር። ኣሜን። ተስእ ኣካይዳኻ ክቕይሮ እግዚኣብሔር። ኣሜን። ኣብ ስፍራ ጸላእትኻ ድምፂ ራዕድን ሽበራን ፍርሕን ክኸውን እዩ። ጸላእትኻ ካብ ቅድሜኻ ክስጎጉ እዮም። ንስኻ ድማ ምርኮኻ ክትመልስ ኢኻ። መዓስ? ምስ ተንሳእኻ። እግዚኣብሔር ይባረክ። ድሓር ኣብ ፍቕዲ 9 እንታይ ኢሎም? እዚ ኩሉ ጽቡቕ ነገር ምስ ኮነሉ፣ ኦ፣ እዛ መዓልቲ እዚኣ መዓልቲ ብስራት እያ ኢሎም። ክሳዕ ዝወግሕ ኣይንጽበን ኢና ኢሎም። ስለዚ ንኺድ ነበስሮም ኢሎም። ኣሜን። ተለዊጦም ንለውጢ ምኽንያት ክኾኑ ከለዉ ድማ ንሪኦም። እግዚኣብሔር ይባረክ። እስኪ ካብ ዘለናዮ ክንትስእ ኢና። ሃሌሉያ። እዛ መዓልቲ እዚኣ መዓልቲ ብስራት እያ። ኣሜን። እዛ መዓልቲ እዚኣ መዓልቲ ብስራት እያ። ኣሜን። ካብ ድኻም ትብርትዓላ ናይ ብስራት መዓልቲ፣ ካብ ውድቀት ትትንስኣላ ናይ ብስራት መዓልቲ፣ ተስፋኻ ትሓቕፈላ ናይ ብስራት መዓልቲ፣ ምናሴ ኣብ ቤትካ ዝውለደላ ናይ ምጽንናዕ መዓልቲ፣ መከራኻ ዘብቅዓላ፣ ጸበባኻ ዘብቅዓላ፣ ሽግርካ ዘብቅዓላ፣ ሃሌሉያ፣ ናይ ብስራት መዓልቲ። እግዚኣብሔር ይባረክ። ኣሜን። ካብ ድኻም ዝትንስኣላ ናይ ብስራት መዓልቲ። ስለዚ ኪዳን እየ ከእትወኩም። ሎሚ ክትንስኡ ምውሳን የድልየኩም ኣሎ። ክትንስኡ ምውሳን የድልየኩም ኣሎ ኣሕዋተይ። ሃሌሉያ። ግዜ የብልናን፣ ተወዲኡ ኣሎ። ክጽለየ። እግዚኣብሔር ይባረክ። ሃሌሉያ፣ ሃሌሉያ። እስኪ ኩላትና ንጸሊ ንቁሩብ ደቃይቕ። ጸልዩ እስኪ ኣሕዋተይ። ሃሌሉያ። ቃሉ ልኢኹ ፈወሶም፣ ካብ ጎዳጉዶም ኣናገፎም ጽሑፍ እዩ። ሃሌሉያ። እዚ ቃል እዚ ኣብ ህይወትካ ክሰርሕ፣ ኣብ ህይወትካ ክሰርሕ፣ ኣብ ህይወትና ክሰርሕ ኣሕዋተይ። ሃሌሉያ። እዚ እዋን እዚ ንዓና ናይ ጽልግልግ እዋን እዩ። እዚ ግዜ እዚ ንዓና ናይ ጸልማት ግዜ እዩ። እግዚኣብሔር ከም ውልቂ ተንስኡ ይብለና ኣሎ። እግዚኣብሔር ከም ቤተ ክርስቲያን ተንስኡ ይብለና ኣሎ። እግዚኣብሔር ከም ሃገር ተንስኡ ይብለና ኣሎ። ሃሌሉያ። ትድቅሰሉ ሰዓት ኣይኮነን፣ ትትንስኣሉ ሰዓት እዩ። እግዚኣብሔር ኣምላኽና ነመስግነካ ኣለና። ብመድሓኒና ብየሱስ ክርስቶስ ሽም ክብሪ ኩሉ ንኣኻ ይኹን። እግዚኣብሔር ንስኻ ተዛሪብካ ኣለኻ፣ ንሕና ድማ ሰሚዕና ኣለና እሞ እቲ ዝሰማዕናዮ ቃል ምስ ውሽጥና ክወሃሃድ እግዚኣብሔር፣ ኣብ ህይወትና ለውጢ ከምጽእ እግዚኣብሔር፣ ኣብ ቤትና ለውጢ ከምጽእ እግዚኣብሔር፣ ኣብ ኣገልግሎትና ለውጢ ከምጽእ እግዚኣብሔር፣ ኣብ ሓዳርና ለውጢ ከምጽእ እግዚኣብሔር፣ ኣብ ቤተ ክርስቲያንና ለውጢ ከምጽእ እግዚኣብሔር፣ ኣብ ምድርና ኣብ ህዝብና እውን ለውጢ ከምጽእ እግዚኣብሔር። ሃሌሉያ። ምስቲ ቃል ክንሓብር ክትረድኣና ንጸሊ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ሰማዕቲ ጥራይ ካብ ምዃን ርድኣና። ገበርቲ ቃል ክንከውን ሓግዘና። ብነገር ኩሉ ክብሪ ንኣኻ ይኹን። ብየሱስ ክርስቶስ ቅቡእ ሽም ኣሜን።